ብፁዕ ቅዱስ አቡነ እንጦንዮስ ንስሜተ ዘይሕጋዊ ፓትርያርክ ወጊዞም ኣብ ታሪክ ኤርትራ ንመጀመርያ እዋን ልዕሊ 5 ኤርትራውያን ደቂ ኣንስትዮ ንኤርትራ ብምውካል ኣብ ኦሎምፒክ ወዳደራየን። ላዕሎት ኣዘዝቲ ሰራዊት ኤርትራን ኢትዮጵያን ናብ ዓሰብ ኣኼባ ኣካይዶም። ሰላም ዝኸበርኩም ተኸታተልቲ፣ ኣብ ሰሙን እዚ ኣብ ኤርትራን ከባቢያን ካብ ዝነበረ ዓበይቲ ፍጻሜታት ብዘይካዚ ናብ ኤርትራ ዝሰላኩ ሶማላውያን ተዓላሞ ኣሳት 10,000 ከም ዝበፅሑ ሓንቲ ኣባል ባይቶ ገሊፃ። ፈረንሳይ ንሓይል ባሕሪ ኢትዮጵያ ክልተ ፈጣናት ጀላቡ ብሓገዝ ሂባ ዝብልን ካልእን ኣጠቓሊሉ ኣሎ። ቢንያም ስሞኔ ምስ ኩሎም ኣዳለውቲ ዝመደብ ምሳና ክትፀንሑ ብኽብሪ ንዕድመኩም። ኣብ ናይ ገዛ ማሕዩር ዝርከቡ ፓትርያርክ ኦርቶዶክስ ተዋህዶ ቤተክርስትያን ኤርትራ ብፁዕ ቅዱስ አቡነ እንጦንዮስ ሕግን ስርዓትን ቤተክርስትያን ብምጥሓስ ንዝተፈፀመ ሲመተ ሓድሽ ፓትርያርክ ወጊዞም። አቡነ እንጦንዮስ ኣብ ዓራት ኮይኖም ብዝተሳልዎ ቪድዮ ኣብ ዘመሓላልፍዎ ሓፂር መልእኽቲ ወይ ሞተይ ወይ ከዓ ገበን እንተለኒ ተረቲዐ እንተዘይኮይኑ ካልእ ክሽየም ሕጊ ቤተክርስትያን ስለዘይኮነ ወጊዘ ኣለኹ ኢሎም። ሕጋዊ ፓትርያርክ ናይታ ቤተክርስትያን ብፁዕ ቅዱስ አቡነ እንጦንዮስ ነሳት 16 ዓመታት ኣብ ማሕዩር እናሃለዉ ብህግደፍ ዝምራሕ ሲኖዶስ ብዘይ ሕጋዊ መገዲ ዝመረፆም ራብዓይ ፓትርያርክ አቡነ ዲዮስቆሮስ ካብ ዝሞቱ እውን 7ይ ዓመቱ ሓሊፉ ክነሱ ብዘይ ፓትርያርክ ይፀኒሑ። ኣቦታት ኣዴታት ንኩሉም መማህራን መነኮሳትን ህዝቢ ቤተክርስትያን ዘላቶ ክፈልጡ ምእንቲ ኣውግዝ ዘለኹ ኣነ ከለኹ ድሽዮም የለን ወይ በይተ ወይ ከዓ ገበን እንተልደኒ ተረቲዐ እንተዘይኮይኑ ሕጊ ቤተክርስትያና ስለዝኾነ በዚ ምክንያት እዚ የውግዝ ኣለኹ ኣባ እንጦንዮስ ገብረመድህን። ጀነራላትን ሚኒስትራትን ኣብ ዝተረኽብሉ ብ13 ሰነ ኣቡነ ቄርሎስ መበል 5ይ ፓትርያርክ ንምዃን ስልጣን ተረኪቦም። ጳጳሳት ካቶሊካዊት ቤተክርስትያን ኤርትራ መንግስቲ ኤርትራ ንብረታ ቤተክርስትያን ዝኾነ ኣብያተ ትምህርትን ሕክምናን ንምህጋር ዝቃወም ደብዳቤ ልኢኾም። እቶም ጳጳሳት ናብ ሚኒስትሪ ትምህርቲ ብዝላኽዎ ደብዳቤ በታ ቤተክርስትያን ዝውነና ኣብያተ ትምህርቲ ካብ ክፍሊት ናፃ ብዝኾነ ገባብ ነቶም ብቁጠባ ዝደኸሙ ኣካላት ሕብረተሰብ መገልጋል ዝተዋፈራ ስለ ዝኾና ንምህጋርን ብዘይካ ፅልያ ብሃይማኖታዊ ትካላት ካልእ ዝኾነ ዝቐርብ ምክንያት ከም ዘይህሉ ነፂሮም። መንግስቲ ኤርትራ ካብ 2018 ጀሚሩ ብካቶሊካዊት ቤተክርስትያን ዝውነና ኣብያተ ትምህርቲ ሕክምናን ካልኦት ናይ ረድኤት ትካላትን ንብረትን ክህግር ምጅማሩ ዝዝከር ኮይኑ ኣብዚ እዋን ዝኻ ነተን ዝተረፋ ክሳብ መዋዕለ ህፃናት ዝርከበን ምህጋር ጀሚሩ ከም ዘሎ ሃይማኖታውያን ትካላት ይሕብራ። ጳጳሳት ካቶሊካዊት ቤተክርስትያን ኣብ ዘቕርብዎ ጥርዓን ብተወሳኺ እቲ ቅድሚ ሕጂ ዝተወርሰን ብሕጂ ክውረስ ኣብ መደብ ዘሎን ኩሉ ሕጋዊ ዋንነት ቤተክርስትያን ብምዃኑ ክሳብ ናብ ዋናው ዝምለስ ከይተሓለሉ ጥርዓኖም ክቕፅሉ ምዃኖም ሓቢሮም። ካብ ፈለሙ ዕላማ ምዃም ትካላት ወሃብቲ ጥዕናን ትምህርትን ነቲ ኣብ ርሑቕ ገጠራት ዝርከብ ህዝቢ ንምግልጋል እዩ ዝብሉ ጳጳሳት ካቶሊካዊት ቤተክርስትያን ምስ መንግስቲ ንምውድዳር ወይ ምጭራት ከም ዘይኮነ ገሊፆም። እቲ ናብ መንግስቲ ኤርትራ ዝተላከ ደብዳቤ መወዳእታ ንህዝቢ ከገልግላ ዝቆማ ብዘይ መኽሰብ ዝሰርሓ ትካላት ምዕፃውን ንብረትን ምህጋርን ኣንጻር ረብሓ ህዝብን መሰረታዊ ምግሃዝ ፍትሕን እዩ ብምባል ተቃውሞ ጳጳሳት ካቶሊካዊት ቤተክርስትያን ኤርትራ ይገልጽ። ብዝሒ ናይተን ኤርትራ ብምውካል ኣብ ኦሎምፒክ ቶኪዮ ዝወዳደራ ኤርትራውያን ኣትሌታት ደቂ ኣንስትዮ 5 በፂሑ። ኣትሌታት ራሄል ዳንኤልን ዶልቺ ተስፋይን ብ38 ሰነ ኣብ ኔዘርላንድስ ሄንግሎብ ዝተኻየደ ቅድድማት ጉያ እግሪ ናብ ኦሎምፒክ ዘእትወን መምዘን ድሕሪ ምርካበን እዩ ብዝሒ ኣብ ኦሎምፒክ ዝሳተፋ ደቂ ኣንስትዮ ናብ 5 ዓሪጉ። ኣቐዲመን ኣትሌታት ወይኒ ቀላቲ፣ ናዝሬት ወልዱን ኮኸብ ተስፋ ጋብርን ዝርከቦም 8 ኣትሌታት ኣብ ኦሎምፒክ ቶኪዮ 2020 ንኤርትራ ወኪሎም ኣብ ዓውዲ ስፖርት ኣትሌቲክስ ክሳተፉ ምዃኖም ተሓቢሩ እዩ። ክሳብ ሎሚ ኣብ ዘሎ ሓበሬታ ድማ 5 ደቂ ኣንስትዮን 5 ደቂ ተባዕትዮን ብድምር 10 ኤርትራውያን ንኤርትራ ብምውቃል ኣብ ኦሎምፒክ ቶኪዮ ኣብ ናይ ማራቶን 10,000 ሜትሮን 5,000 ሜትሮን ኣብ ቅድድም ጉያ እግሪ ክወዳደሩ እዮም። ኤርትራውያን ደቂ ኣንስትዮ ኣትሌታት ብከምዚ መልክዕ ብብዝሒ ኣብ ውድድር ኦሎምፒክ ክወዳደራ ኣብ ታሪክ ኤርትራ ናይ ፈለማ ፍጻሜ ክኸውን እዩ።
ኣብቲ ካብ 23 ሓምለ ክሳብ 8 ነሓሰ ኣብ ቶኪዮ ጃፓን ዝካየድ መበል 32 ውድድር ኦሎምፒክ ሞሳና ደበሳይ ንኤርትራ ብምውካል ኣብ ቅድድም ብሽክለታ ንካልኦት ሃገራትን ጋንታት ስደተኛታትን ዝወከላ ብውሕዱ 4 ተወሰኽቲ ደቂ ኣንስትዮ ኣትሌታትን ክህልዋየን። ክሳብ ዝዋንዚ ተረኺቡ ዘሎ ሓበሬታ ኤርትራ ኣብ ቅድድም ጉያ እግሪ ብሽክለታን ምሕምባስን ብሓፈሻ ብልዕሊ 13 ደቂ ኣንስትዮን ደቂ ተባዕትዮን ክትውከል እያ። ላዕለዎት ኣዘዝቲ ሰራዊት ኤርትራን ኢትዮጵያን ናብ ዓሰብ ኣኼባ ከም ዘካየዱ ምንጭታት ሓቢሮም። ብወገን ኤርትራ ጀነራል ፊሊጶስ ወልደ ዮሃንስን ብርጌደር ጀነራል ኣብርሃ ካሳን ዝርከብዎም 6 ኣዘዝቲ ሰራዊት ክሳተፉ ከለው ብወገን ኢትዮጵያ ድማ መንነቶምን ማዕረጎምን ዘይተነፀረ ኣሳት 10 ኣዘዝቲ ሰራዊት ዝፀዓነት ነፋሪት ብሓሙስ 3 ሰነ ኣብ ማዕርፎ ነፈርቲ ዓሰብ ከም ዝዓለበት እቶም ምንጭታት ኣረጋጊፆም። እቲ ኣኼባ ካብ ዓርቢ 4 ሰነ ክሳብ ሰንበት 6 ሰነ ኣብ ቀፅሪ ናቫል ቤዝ ኣብ ዝርከብ ኣዳራሽ ከም ዝተኻየደ እቲ በፃሕና ሓበሬታ ሓቢሩ። ዕላማ እቲ ኣኼባ ክፍለጥ እኳ እንተዘይተኻለ ኣብ ትግራይ ዝርከብ ሰራዊት ኤርትራ ናብ ዶባ ትስሒቡ ብሰራዊት ኢትዮጵያ ንምትክውዋብ ዝግበር ስትራቴጂያውን ፀጥታውን ምትሕግጋዝ ዝዓለመ ክኸውን ከም ዝኽእል እቶም ነዚ ሓበሬታ ዝለኣኹ ወገናት ግምታቶም ሂቦም። ኣብ ትግራይ ዝርከብ ሰራዊትን ኣፅዋርን ኤርትራ ናብ ከባቢ ተንቤን ሰለላኻን ውቕሮን ክተኣኻኸብ ከም ዝቐነየ ኣቐዲሙ ተገሊጹ እዩ። ኣብዚ እዋን ድማ ብዝሒ ዘለዎ ተወሳኺ ሰራዊት ኢትዮጵያ ብከበድቲ ብረታት ተሰኒዩ ናብ ትግራይ ይወፍር ከም ዘሎ ናይ ዓይኒ መሰኻኽር ይገልጹ። መንግስቲ ሶማል ካብ 2018 ኣትሒዙ በብእዋኑ ናብ ኤርትራ ንታዕሊም ዝልእኮም መንእሰያት ኣሳት 10,000 ከም ዝበፅሑ ኣሚና መሓመድ ዓብዲ ዝተባህለት ኣባል ባይቶ ገሊፃ። ነሳ ምስ ሆርን ኦብዘርቨር ኣብ ዘካየደቶ ቃለ መጠይቕ ልዕሊ 20 ዝኾኑ ኣባላት ባይቶ ሶማል ናብ ኤርትራ ምስ ተላእኩ ሃልዋት ደቆም ምስ ዘይረኸቡ ስድራ ቤታት ድሕሪ ምዝርራብ ብዛዕባቶም ናብ ኤርትራ ዝተላእኩ ሶማላውያን ወተሃደራትን ሃልዋቶምን ሓበሬታ ንምእካብ ከም ዝተበገሱ ፍሊጣ። ካብ ኤርትራ ሃዲሞም ዝተመልሱ ሓያሎ ሶማላውያን መንእሰያት ብኣካል ከም ዝተረኸበት ብምጥቃስ መንግስቲ ክወስደሎም ካብ ዝኽእል ስጉምቲ ብምስጋእ ተሓቢኦም ከም ዘለዎ ሓቢራ። ኣሚና ብተወሳኺ እቶም ነቲ ጉዳይ ዝከታተሉ ዘለዉ ኣባላት ባይቶ መንግስቲ ሶማል ናብ ኤርትራ ብሕቡእ ወተሃደራት ክልእኽ ዝድለየሉ ኩነታት ክፀረ ይጠልቡ ከም ዘለዉ ኣረጋጊፃ። ፕሬዚደንት መሓመድ ፋርማጆ ብዛዕባ ናብ ኤርትራን ኩናት ትግራይን ተላኢኾም ዝተባሃሉ መንእሰያት ወግዓዊ መግለፂ ክህብ ኣዴታት፣ ኣባላት ስድራ፣ ኣባላት ባይቶ፣ ፖለቲከኛታትን መራሕቲ ዝተፈላለየ ሰልፍታትን ኣብ ዝሓትሉ ዘለዉ እዋን ቀዳማይ ሚኒስትር መሐመድ ሑሴን ሮብለ ነቲ ጉዳይ ትከታተል ኮሚሽን ኣብ ሰሙን እዚ ኣቑሙ ይርከብ። መንግስቲ ሶማል ኣዴታት ድሕሪ ዝገበራሉ ተቃውሞን ፀጥታን መንእሰያት ንታዕሊም ናብ ኤርትራ ከም ዝለኣኸ ከኣምን እኳ እንተተገደደ ናብ ኩናት ትግራይ ኣትዮም ንዝብል ግና ክሳብ ዝእዋን እዚ ይኽሕዶ እዩ ዘሎ። ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ዝመሓላለፍ ሶሙናዊ ፍጻሜታት ኢኹም ትከታተሉ ዘለኹም ክቡራት ተኸታተልቲ። መንግስቲ ፈረንሳ ንሓይሊ ባሕሪ ኢትዮጵያ 2 ፈጣናት ጀላቡ ብሓገዝ ከም ዝሃበ ወተሃደራውያን ምንጭታት ሓቢሮም። እተን ኣብ ስልጠና ናይ ድሕነት ተልእኾታትን ካልእ ህፁፅ ወተሃደራዊ ስርሒታትን ዘገልግላ ንኣሽቱ ፈጣናት ጀላቡ ዝሓለፈ ሰሙንን ናብ ኢትዮጵያ ተላኢኸን። ድሕሪ ናጽነት ኤርትራ ብ1991 ዝተበታተነ ሓይሊ ባሕሪ ኢትዮጵያ ዳግም ንምጅማሩ ዝሓለፈ ወርሒ ሓድሽ ኣርማ ማዕረግን ወተሃደራዊ ኣልባሳትን ብወግዒ ንህዝቢ ኣላልዩ። ፈረንሳ ንኢትዮጵያ ኣብ መቋም ሓይሊ ባሕሪ ክትሕግዛ ኣብ 2019 ኣብ ስምምዕ ድሕሪ ምብፅሓ ኣዛዚ ሓይሊ ባሕሪ ጀነራል ክንዱ ገዙ ዝርከቦም ሓያሎ ወተሃደራውያን ሰበስልጣን ኢትዮጵያ ኣብ ሻርቡግን ካልእ ዝርከብ መደበር ሓይሊ ባሕሪ ፈረንሳ እናተዘዋወሩ ተመክሮታት ክቐስሙ ፀኒሖም እዮም። መንግስቲ ኢትዮጵያ ድሕሪ እቲ ኣብ 4 ሕዳር 2020 ናብ ትግራይ ዝተጀመረ ኩናት ምስ መንግስቲ ኤርትራ ብምዃን ከቢድ ምግሃዝ ሰብኣዊ መሰላትን ገበናት ኩናትን ከም ዝፈፀሙ ኣብ ዝኽሰስሉ ዘለዉ እዋን ፈረንሳ ምስ ኢትዮጵያ ዝኣተወቶ ወተሃደራዊ ውዕላት ከተደስክል ብሓደ ሓደ ኣባላት ፓርላማ ፈረንሳ ፃውዒት ቀሪቡ ይርከብ። ኢትዮጵያ ኣብ ቀዒ ባሕሪ ዝነበራ ፅልዋ ንምምላስ ክትሰርሕ ምዃና ብቀዳማይ ሚኒስትር ኣብይ ኣሕመድ ዝምራሕ ሰልፊ ብልፅግና ኣብ ዘካይዶ ዘሎ ናይ ምርጫ ጎስጓሳት ይጠቅስ። እታ ሃገር ኣብ ቀዒ ባሕሪ ዝነበራ ፅልዋ ብኸመይ ከተምልስ ምዃና ዝገልጽ ሓበሬታ ግና ኣይሃበን።
ሩስያን ጅቡትን ናብ ሓያሎ ጉዳያት ዘተኮረ ዘተካይደን እዘን ክልተ ሃገራት ኣብ ንግዲ ወፍሪ ቁጠባ ሕርሻን ካልእን ዘተኮረ ዘተ ከም ዘካይዳ ዝተገልጸ ብሚኒስተር ጉዳያት ወጻኢ መሐመድ ዓሊ ዩሱፍ ዝምራሕ ላዕለዋይ ልኡኽ መንግስቲ ጅቡቲ ናብ ሩስያ ኣብ ዝበፅሐሉ እዩ። ንጅቡታዊ መዘኑ ኣብ ዝሓለፈ ሰሙን ኣብ ሞስኮ ዘተኣናገደ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ዝምድና ክልቲአን ሃገራት ናብ ጠርዚ ንምብፃሕ ብወገን ሩስያ ድሌት ከም ዘሎ ገሊጹ። ሚኒስትራት ጉዳያት ወጻኢ ሩስያን ጅቡትን ዘካየዱ ሩስያ ምስ ስርዓት አልበሽር ብስምምዕ ኣብ ሱዳን ገማግም ቀይሕ ባሕሪ ክተሃንጾ ዝመደበት መደበር ሓይሊ ባሕሪ ብወገን መሰጋገር መንግስቲ ሱዳን ብድሆ ገጢምዎ ብዘሎ እዋን እዩ። ሩስያ ነቲ ኣብ ሱዳን ክተሃንጾ ዝመደበት ሓይሊ ባሕሪ ናብ ካልኦት ሃገራት ዞባ ናይ ምስጋር ድሌት ከም ዘለዋ ወታደራውያን ተንተንቲ ክገልጹ ቀኒዮም እዮም። እታ ሃገር ነታ ምስ ሃገራት ምዕራብ ምቅዳው ዘይብላ ኤርትራ ብቐዳምነት ዓይና ከም ዘንበረትላ እውን ጠቒሶም። ኣብ ኢትዮጵያ ብተረጋጋሚ እዋን ክሰጋገር ዝጸንሐ ምርጫ ኣብ ብዙሕ ከባቢታት ሃገር ኣብ ዝተመደበሉ ግዜ ኣብ 21 ሰነ ከም ዘይካየድ ቦርድ ምርጫ ሃገር ኣፍሊጡ። እቲ ቦርድ ኣብ ዝሃቦ መግለጺ መበል ሻድሻይ ምርጫ ኢትዮጵያ ኣብ ክልተ እዋናት ክካየድ ከም ዝተወሰነ ብምጥቃስ ኣብ ክልላት ዓፈር፣ ሶማል፣ ኣምሓራ፣ ደቡብ ጋምቤላ ናብ ዝርከብ ናይ ምርጫ ነቑጣታት ብሰንኪ ናይ ጸጥታ ስጋትን ናይ መድመፂ ወረቓቕቲ ሕትመት ጌጋን ክሳብ ወርሒ መስከረም ከም ዝተሰጋገረ ኣፍሊጡ። ብፍላይ ኣብ መላእ ክልላት ሃረርን ሶማልን እቲ ምርጫ ኣብ 21 ሰነ ከም ዘይካየድ ዘመልከተ እቲ ቦርድ ሃገራዊ ምርጫ ኣብ ክልተ ክፋላት ክካየድ ዘይንበር እኳ እንተኾነ ክግበር ከም ዝከኣል ግን መራሒት ናይቲ ቦርድ ብርቱካን ሚደቅሳ ገሊጻ። ኣብ ኢትዮጵያ ኣብ ዘይካዘና ቀዲመን ዝተጠቕሳ ክልላት ኣብ ቤንሻንጉል ጉሙዝ፣ ዞባ መተከል፣ ሓያሎ ዞባታት ክልል ኦሮሞን ደቡብን ምርጫ ከም ዘይካየድ ክግለጽ ጸኒሑ እዩ። ኣብ ናይ ብሔር ግጭታትን ምትፍናንን ከምኡ ድማ ኣብ ኩናት ትግራይ ተሸሚማ ትርከብ ኢትዮጵያ ዝመጽእ ሰሙን ተካይዶ ቀዳማይ ክፋል ምርጫ ተኣማንን ርትዓውን ከም ዘይከውን ዝተፈላለዩ ወገናት ብኣግኡ ይነቕፉ። ኬንያ ካብ 11 ግንቦታት ሒዛ ደው ኣቢላቶ ዝጸንሐት ካብን ናብን ሶማል ዝካየድ ናይ ነፈርቲ መጓዓዝያ ከም ዘለዓለቶ ኣፍሊጣ። ኬንያ ኣብቲ ጉዳይ ድሕሪ ምምካር ምእንቲ ረብሓታት ክልቲኡ ህዝብታት ክትብል ከም መርኣያ ጽቡቕ ድሌት ካብን ናብን ሶማል ንዝጓዓዛ ነፈርቲ ዓጽያቶ ዝጸንሐት ክለኣየራ ክትከፍት ከም ዝኾነት ሚኒስትሪ ጉዳያት ወጻኢ ሃገር ገሊጹ። መንግስቲ ሶማል ብወገኑ ኬንያ ዝወሰደቶ እወታዊ ተበግሶ ንዝምድና ክልቲአን ሃገራት ንምምሕያሽ ባይታ ዘጣጢሑ ኢሉ። ኬንያ ኣብ ሞቃዲሾ ዝርከብ ኤምባሲያ ዳግም ክትከፍት ድማ ሚኒስትሪ ጉዳያት ወጻኢ ሶማል ተማሕጺኑ። ክልቲአን ሃገራት ብዋንነት ክልማይና ሸባብ ብዝፈጥሮ ጸጥታዊ ጉዳያትን ክሰሓሓባ ድሕሪ ምጽናሕ ምርጫ ሶማል ኣብ ዝቃረበሉ ዝነበረ እዋን ኣብ ወርሒ ታሕሳስ 2020 ዝምድነን ሙሉእ ብሙሉእ በቲኸን። ኬንያ ኣብ ውሽጣዊ ጉዳይ ኢድ ብምእታው ተቃዋሚ ፕሬዚደንት ፎርማጆ ንዝኾነ መራሒ ርእሰ ምምሕዳር ጁባላንድ ትድግፍ ኣላ ክብል እዩ መንግስቲ ሶማል ክወቅስ ጸኒሑ። ዝኸበርኩም ተኸታተልቲ ኣብዚ ሰሙን እዚ ኣብ ኤርትራን ዞባናን ዝነበረ ዓበይቲ ፍጻሜታት ዝዳሰሰ ትሕዝቶና ኣብዚ ተፈጺሙሎ። ነዝን ካልእን ትሕዝቶታትና ብሰፊሑ ንምክትታል ኣብ ኤረና.ኦርግ ክትረኽብዎ ትኽእሉ። ብተወሳኺ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ስድራ ቤት ኤረና ክትኮኑ ከም እትኽእሉ ብትሕትና ንሕብር። ኣብ ዝመጽእ ሰሙን ክሳብ ንራኸብ ሰናይ ቅነ።